ሳሚ ጠንበርበር እንዳበለ ናብ እንዳ ኤስሮም ገዛ በጽሐ እሞ፣ ኣታ ጨናዊ፣ ክከናኸና ኢልካ ወሲድካሲ ኣይ ሰሙን ሳልስቲ ጓል ሰብ ክተጥፍእ፣ ሰብ ኣጥፊእኻ እሞ ቀሲንካ ኣይክትሓድርን ኢኻ እንዳበለ ነቲ ሂዝዎ ዝመጸ ካራ ኣውጺኡ ክሸኽለሉ ወስ ምስ በለ፣ ነዚ ዝረኣየ ኤስሮም እግሪ ኣውጽእ ንምባል እንዳጎየ ናብ መደቀሲ ክፍሊ ኣትዩ ማዕጾ ሸገጡ። ንኣታ ሃዳሚ ውጻእ እንዳበለ ምስ ማዕጾ እንዳተቓለሰ ከሎ ወዲ ገዝኡ ኣርከቦ። ብዝረኣዮም ብጣዕሚ ስለ ዝተደንጸወን ሰንበደ፣ ኣታ ሳሚ እንታይ ትገብር ኣለኻ? እዚ ኩሉ ጸደፍደፍሲ ናብዚ ንምምጻእ እዩ? ምስ መን እዩ ባእስኻ? ምስ ኤደን ዋላስ ምስ ኤስሮም? እንዳበለ ነቲ ካራ ክሕድጎ እንተፈተነ፣ ተዓለ ንስኻ ድማ ትፈልጦ ነገር የብልካን። ኣታ ሃዳሚ በዚ ትሓልፈልካ ከይመስለካ። እዛ ጓል እሞ ኣይትራኸብ ዝድቅሰልካ ከይመስለካ። ማዕጾ ምኽፋት ስለ ዝኣብዮም ነቲ ካራ ኣብቲ ምድሪ ሰው ኣቢሉ ምስናይ ሕርቃኑ ጸርጸር እንዳበለ ካብቲ ገዛ ህልም በለ። ከም ዝኸደ ምስ ኣረጋገጸሉ መሰስ ኢሉ ካብቲ ክፍሊ ወጺኡ የዕሚቑ ኣስተንፈሰ እሞ፣ ኣታ ነዚ ዓለም ከይሓንቀቕናና ማንካ ከይለዓልና ሓደ ኣፊቱ ኣጥፊኡና ነይሩ። ምስዚኣ ጓል ገለ ክህልዋ ኣለዎ እምበር ትማሊ ተላልያ ኢሉስ ከቃብጽ ጸኒሕካ ምስ በለ እንዳበለ ኣብቲ ሳሎን ኮፍ በለ። ወዲ ገዝኡ ነበር ድማ ኩሉ ምሉ ስለ ዝተሓወሶ ብዝተደናገረ ስምዒት፣ ስምዓኒ እንዶ ኤስሮም፣ እንታይ ጸገምኩም ምስ በሎ፣ ጸገምና ደኣ ኤደን ገዛ ኣይሓደረትን፣ ምሳኻ ድያ ዘላ ኢለ ደዊለሉ። ከምዛ ዝረኣኻዮ ድማ ነዲሩ መጺኡ ምስ በሎ፣ ኣነ ኸኣ ካራ ሂዙ ምስ ረኣኹ እየ ደድሕሩ ስዒበ። ከምዚ ዝርእየኩም ዘለኹ ብሰንኪ እዛ ጓል ክትዋድኡ ኢኹም። ንስኻስኮ ደሓን ዋላ እንተመትካ መተካእታ ኣሕዋትካ ኣለዉ። ንሱስ ምስኪናይ ዝሕግዞ የብሉ፣ ዝኣልዮ፣ ምእንቲ ስድርኡ ከርተት ዝብል ዘሎ ሰብሲ ስቕ ኢልካ ዘይከውን ኣይትስራሕ። ደሓር ድማ ብጣዕሚ ከም ዝሓልየላ ኩላሕና ንፈልጥ ኢና። ስለዚ ክከናኸና ኢልካ ምሽ ፈሊኻ ወሲድካያ፣ ጽቡቕ ጌርካ ድማ ትሕልዋ። እንታይ ስለ ዝኾነት ገዛ ዘይሓደረት ምዃን ግብርኻ መዓስ ጠፊኡና ኮይኑ ፍሉጥ እዩ። ክትሓኩራ ሓሲብካ ነይርካ ትኸውን ምስ በሎ፣ እንተሓኮርክዋ እሞ እንታይ ጸገም ኣሎ? ጓል ንኸምኡ ኢላ ዶ ኣይኮነትን ተፈጢራ? ስቕ ኢልካ ኣብ ዘይትፈልጦ ጉዳይ ኣይትዛረብ። ደሓር ድማ ንስኻስ መዓስ ትገድፍ ኮንካ? ደድሕሪ ኣዋልድ ክትከይድ ዶ ኣይኮነን ሃይልኻ ተጸንቂቑ ቋንጣ መሲልካ ዘለኻ? ብዝኾነ ሃተፍተፍ ገዲፍካ ንዓናይ ኣብ ገሊኡ ንድለያ እንዳበለ ብድድ በለ። ምሽ ዶ እቲ ናታስ ንሓማታ ድዩ ዝበሃል ይኹነልካ እንዳበለ ንሱ እውን ብድድ በለ። ፖሊስ ኤደን ከም ተበራብረት ምስ ፈለጠ፣ ቃላ ብኣስተርጓሚ ገይሩ ወሲዱ ናብ ቤት ጽሕፈት ስደተኛታት ኣብጽሓ። ኩነታቱ እንተረኣዩ ጉዳያ ብፍሉይ ተመዝጊቡ ናይ ከተማ ስደተኛ ወረቐት ብቕጽበት ተዋህባ። እዚ ኩሉ ክግበር ከሎ ሰበይቲ ካብ ጎና ከይተፈለየት ምስኣ ኮለል ትብል ነይራ። ንኤደን እውን ናብቲ ትደልዮ ክትከይድ ወይ ምስ ሰባት ክጸግዋ ብዙሕ ኣማራጺታት ሂቦማ እኳ እንተነበሩ፣ ምስታ ሰበይቲ ይሕሸኒ ስለ ዝበለት፣ መወዳእትኡ ናብታ ቴንዳ ገዛ ኣበለት። ግና እቲ ኣብ ልዕሊኣ ዝወረደ ግፍዒ፣ በደል፣ ዓመጽ ፈጺሙ ድቃስ ክህባ ኣይተራእየን። ገለ ኳሕ ኣብ ዝበለሉ ሰዓት እንዳ ሰንበደት ተዋረደት። መግቢ ውረድ እንተበልካዮ ክሕግዝ ኣይከኣለን። ኣቕበጸ ደኣ ሰበይቲ ብነብሳ ብርኽቲ ስለ ዝኾነት፣ ነዚ ክፉእ እንዳረኣኹሞ ስቕ ኣይብልን ብምባል ማጨሎት ክትወስዳ ጀመረት። ሳማ ኣይትበል ኤስሮም ኩሎም በብወገኖም እንተደለይዋ እኳ ግና ፈጺሞም ደሃያ ክረኽቡ ኣይከኣሉን። ብፍላይ ሳሚ ክኸይድ ዶ ክተርፍ ዝበለቶ ዘረባ እንዳዘከረ ሕርር ኩምትር በለ። ትረፊ ኢልያ ነይረ እንተዝኸውን ኣይምስጠፈትን ነይራ። ኤስሮም ዘይኮነ በዲልዋ ኣነ ልባ ምሳይ እምበር ምስኡ ኣይነበረትን። ዘይፍታሕ ገጽ ሒዘ ጸወገግ ምስ ኣብዛሕኩላ ብዘይ ድሌታ ምስ ዝርኩስ ተጠርኒፋ። ሕጅስ ኣብ ምንታይ እያ ትበሃል? ሓደ ኣፊቱ ሽታ ማይ ኮይና ክትተርፍ እንዳበለ ንነብሱ ካብ ሓደ ሽሕ ግዜ ነቒፉ ግና ፍታሕ ከምጽእ ኣይተራእየን። ኤደን ክልተ ሸውዓት ተማጨሎት። ብናይታ ሰበይቲ ደገፍ ምስ ተመላለሰት ብመጠኑ እኳ እንተተባህለ መንፈሳ ክረግኣላ ከኣለ። የግዳስ ሓደ ዓብዪ ጸገም ግና ካብ ውሽጣ ምውጻእ ኣበየ። ኣሁዳት ረኣኹ፣ ሸይጣን ረኣኹ ኮነት። እቲ ዝወረዳ ኣደራዕ ብጣዕሚ ኣስካሕኪ ኣብ ኣእምሮኣ ስለ ዝተወቀጠ ኣብዚ ዓለም ጥዑይ ዝበሃል ወዲ የለን ኣብ ዝብል መደምደምታ በጽሐት። ምስታ ሰበይቲ ግና ጥቡቕ ዝምድና ክትፈጥር ከኣለት። ክረዳድኣ ከለዋ ገሊኡ ብምልክት እዩ። ነታ ሰበይቲ እውን የስሕቓ ነበረ። የግዳስ ሓሳበን ካብ ምግላጽ ግና ኣየንቀጸን። ህይወት ብኸምዚ እንዳቐጸለት ከላ ግና ኣብቲ ከባቢ ተጸጊዑ ተለጣጢፉ ዝተሰርሐ ገዛውቲ ዘይሕጋዊ ስለ ዝኾነ ይፍረስ ስለ ዝተባህለ ናይ ሰሙን ዕድል ሂቦም ኣፈራረስዎ። ኤደንን ሰበይትን ኣብ ጎልጎል ሜዳ ተደርብዮም ተረፉ። ክልተ ትንፋስ ወዲ ሰብ ኣብ ምልክት ሕቶ ኣተወ። ሰበይቲ ብገዛእ ዓዳ ጸግዒ ክትስእን ከላ፣ ኤደን ድማ ስደታን ኣብ ርእሳ ዘሎ በሰላ ገና ከይነቐጸ ተወሳኺ ኣደራዕ። ፈተና ናይ ዓለም ኣብዚ ዝጅምር። ምናልባት ገሊኡ ወዲ ሰብ ንመዓልቲ ኣርባዕተ ግዜ እንዳበልዐ የማርር ይኸውን። የግዳስ ቁራስ እንጀራ ከይለኸፈ ዝውዕል ዝሓድር ከም ዘሎ ግና ክዝንጋዕ የብሉን። ኣብ ኣነ ዝበለ ዝተነጸፈ ጽሑፋት ገሊኡ ሰብ ጠንቀላዕላ ክብል ይሓድር እሞ ምስ ወግሐ ኮርኪሕን ኢሉ የማርር ይኸውን። እቶም ጋዜጣ ተነጺፎም ዝሓድሩ ኣይስምዑ እዩ ዘብል። ሽግር ምስ ገጠመካ ጥራሕ ንፈጣሪኻ ምምራር ዋጋ ስለ ዘይብሉ ተመስገን ምባል ፈውሲ ኩሉ መፍትሕ ናይ ምንባር እዩ ካብ ኮነ። ስለቲ ብሰላም ኣደቂሱ ዘተስኣካ ተመስገን በል። ልዕለኻ ምርኣይ ጽቡቕ እኳ እንተኾነ ምስናይ ስስዐ ክኸውን የብሉን። እምበርከ ህይወት ኣጊባ ኣይክትኣግብን እያ። ብእግሪ ክትከይድ ከለኻ ሳይክል ትምነ፣ ሽዑ መኪና ትብል፣ ቀጺልካ ነፋሪት። ድሌት ወዲ ሰብ መወዳእታ ስለ ዘይብሉ ነቲ ንስኻ ዝረኸብካዮ ካልእ እውን ሃንቀው ከም ዝብሎ ኣስተብሂልካ ተመስገን በል። ጉያኻ ጉያ ጸደፍደፍ ዘይኮነ ትረግኣሉ፣ ተመስግነሉ ምእንታን ክኸውን ድማ ብምስትብሃል ተጓዓዝ። ሰበይቲ ምስኣ እንተትማላእ ኣይምጸልአትን ነይራ። የግዳስ ምስ ናታ ከርፋሕ ህይወት ዕድላ ክተጸልምተላ ስለ ዘይደለየት ዕድልኪ ርኣዪ ፈትኒ ኢላ መሪቓ ቁጽሪ ቴሌፎና ኣብ ወረቐት ጽሒፋ ሂባ ብንብዓት ተደናፊቐን ኣዕጭዐን ከልዕላ ተፈላለያ። ግና ጉዕዞ ኤደን ናበይ? ንላዕሊ እንተጠመትካ ሰማይ፣ ንታሕቲ እንተጠመትካ ምድሪ። ዓዲ ሰብ ከላ ኣብ ምድረ በዳ ዝሰፈረት ኮይኑ ተሰምዓ። ከምዚ ኢላ ናብ ሳሚ ክትከይድ ኣይመረጸትን። ምእንቲ ርእሱ እውን እቲ ፈለማ ካብ ሕክምና ምስ ወጸት ናብኡ ክትከይድ ምስ ከኣለት ነይራ። የግዳስ ድሕሪ እዚ ኩሉ ነገር መሊሰ ሸኽሚ ክኾኖ ኣይደልን ስለ ዝበለት እያ ምስዛ ሰበይቲ ተጸጊዓ ዝነበረት። ምስ ምድሪ ቀባሕባሕ በለት እሞ እግራ ናብ ዝመርሓ ናብ ቅድሚኣ ክትጓዓዝ ጸኒሓ ስለ ዝደኸመት ቤት መግቢ ዝብል ምስ ረኣየት ነታ እታ ሰበይቲ ዝሃበታ 100 ቅርሺ ጥምት ኣቢላ ከብዳ እውን ስለ ዝቐንጠዋ ናብኡ ተኣለየት። እቲ ቤት መግቢ ግና ቤት መግቢ ጥራሕ ኣይነበረን። ኩሉ ዘአንግድ እዩ። መስተ ኣይትበል ካልእ ብጣዕሚ ዕሙር ስለ ዝኾነ ሰባት በዚሖሞ ናብትን ናብትን ክብሉ ቀልጢፉ ክሰምዓ ዝኽእል ሰብ ኣይረኸበትን። ሽዑ ግና ሓደ ነገር ብቕጽበት ኣብ ሓንጎላ መጽኣ። ስራሕ ዘይጅምር ከም ናይታ ሰበይቲ ሓለኽለኽ ሰብ ብስራሕ ከም ዝኸብር ስለ ዝመሃራ ብዓቕሊ ክትጽበ ጸኒሓ ንሓንቲ ኣሳሳይት ተጸጊማ ስራሕ ኣሎ ዝብል ቃል ብኣምሓርኛ ኣምለቐት። ኣሳሳይት ኩለንትናኣ ካብ ጽፍሪ እግራ ክሳብ ጸጉሪ ርእሳ ተዓዚባ ዘረባ ከይወሰኸት ከይዳ ንሓንቲ ዳርጋ መላእ ኣካላ ዘርኢ ክዳን ዝተኸደነት ሒዛትላ መጺኣ ናብ ስርሓ ኣበለት። ክረዳድኣ እንተበላ እኳ ግና በየን ናይታ ምስታ ሰበይቲ ዝነበረቶን ኣብቲ ቤት ትምህርቲ ዝሰምዐቶ ቁሩብ ተፈቒዱ ዝቁጸር ክትዛረብ ትኽእል። ነዚ ምስታ ዝተባህለት ጓል ሓደ ግርም ኣጋጣሚ ረኺባ ኮይና ስራሕ ኣሎ ጸገም ዝበሃል የለን እንዳበለት ናብ ሓንቲ ክፍሊ ወሲዳ ነብሳ ከም ትሕጸብ ገይራ መሻሺጣ ኳሓሒላ ኣጥባታን ሰለፋን ጽቡቕ ገይሩ ዘርኢ ክዳን ከዲና ምስ ስፒል ጫማኣ ምስተን ኣብ መንጎ ብዙሓት ተኳሒለን ንወዲ ተባዕታይ ክፈታተና ተደርዲረን ኮፍ ኢለን ዝነበራ ጽቡቓት ኣዋልድ ሃወሰታ። እንታይ ትገብር ኣላ ኤደን? ዋላ ሓደ ይርዳእ ኣይነበረን። የግዳስ ሰለፋ ክትቀልዕ ከም ተሓረየት መን ምስ ነገራ